ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ቆራሪ ከበሳ ፍልፍል ሰለሙና ተኣቡር ሰላም። ሰላም ብሩክ። ሆይ ብሮ። Alles gut። ከመይ ኣምሲኹም? ደህና፣ ከመይ ንስኻ? ጽቡቕ ወላና። Alles gut? Ja, tipptopp. Dir? Ja, auch. Ist gut. ናይ ሎማዓንቲ ሕቶታትና ብምኽንያት ሓድሽ ዓመት ዝተዳለወን፣ እተን ሕቶ ኣርባዕተን፣ ኣርባዕተን ተመሊስኩመን ሓንቲ መጽሓፍ ናይ ትግርኛ ክትስለሙ ኢኹም። ኦኬ። መጀመርታ መን እዩ ስምካ? ዮናስ ይበሃል። ብሮ፣ wie heißen Sie? Dein Name? Rautrox. Rautrox. No, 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 no. ኦኬ፣ ኣነ ኸዓ ሓሜ ይበሃል። ሓሜ። Mein Name ist ሓሜ። ክሓተኩም ፍቓደኛታት ዲኹም? Ja, ናብ ሕቶይ ክኣቱ? Kein Problem. ኦኬ። ኦኬ፣ ቀዳመይቲ ሕቶይ። ኣብ ናይ ቤት ትምህርቲ ግዜኻ ያ። ጀሚርካ ክሳዕ ትውድእ፣ ብፍላይ ድማ ኣብ ክላስ፣ ሓሪቕካ ትፈልጥ ዶ? ኣበይ? ኣብ ቤት ትምህርቲ። ናይ፣ ናይ። ኣይትፈልጥን ኢኻ? ያ። እንታይ ደኣ እሞ ክንሓቶ ኢና፣ ደሓን ናባኻ ጥራይ ክትኮን እያ እታ ሕቶ። ከመይ ኢልካኒ? ኣብ ቤት ትምህርቲ፣ ያ። ብፍላይ ድማ ኣብ ክላስ። ዋላ ኖርማል ሻዕ? ዋላ ኖርማል ሻዕ? ኖርማል ሻዕ? ኣብ ክላስ። ናይ፣ ኦኬ፣ ወላ ኣብ ሻዕ ናይ፣ ናይ፣ ኣብ ሻዕ እያ። ኦኬ። እታ ሕቶስ ኣይኮነትን ነይራ። ኣብ ቤት ትምህርቲ ኸ ሸንካ ፍለጠካ እንዲ ትኸይድ? ሸንካ ኣይኮነትን። ሓሪቕካ ትፈልጥ ዶ? ኦኬ። ሓራኻ። ኦኬ፣ እታ ሕቶ ሕጂ ከመይ መሲልካ? ኣብ ክላስ፣ ኣብ ቤት ሻዕ እያ። ሓሪቕካ ትፈልጥ ዶ? ሓ። ያ፣ ያ፣ ያ። ሽንቲ ቤት መሊስ ኢላትካ እምበር ሓ እያ እታ መልሳ። ከመይ ማለት? ኣብ ቤት ትምህርቲ፣ ብፍላይ ኣብ ክላስ፣ ሓሪቕካ ትፈልጥ ዶ? ሓ፣ እዛ ፊደል ሓ ሪእኻያ ትፈልጥ ዶ? ያ፣ ሪኤ። ያ፣ እሞ ተጋጊኻ ጸኒሕካ። ድኩም ማለት። ሰላም። ሰላም። ደሓን ዶ? ከመይ ኣምሲኻ? ሰላም፣ ኣምላኽ ይመስገን። ቁሪ ከመይ ኣሎ? ቁሪ ደሓን እዩ። ኦኬ፣ መጀመርታ ስምካ መን እዩ? በረከት። በረኸት? ያ። ኦኬ፣ ኣነ ኸዓ ሓሚ ይበሃል በሪ ሓወይ። እዚ መደብ እዚ ብምኽንያት ሓድሽ ዓመት ዘዳለናዮ። እተን ሕቶታት ኣርባዕተ እየን። ኣርባዕተ እንተ ደኣ መሊስካየን፣ ሓንቲ መጽሓፍ ናይ ትግርኛ ክትስለም ኢኻ። ክንሓተካ ፍቓደኛ ዲኻ? ያ። ናብ ሕቶይ ክኣቱ? ጸገም የለን፣ ያ። ኦኬ፣ እሺ። ቀዳመይቲ ሕቶይ። ኣብ ናይ ቤት ትምህርቲ ግዜኻ ጀሚርካ ክሳዕ ትውድእ፣ ብፍላይ ድማ ኣብ ክላስ ከለኻ፣ ሓ ሪእኻ ትፈልጥ ዶ? እወ። ተረዲእካ ሕቶይ? ያ፣ ተረዲእኒ። እንታይ ኢለካ? ሓ ሪእኻ ትፈልጥ ዶ? እታ መልሲ እንታይ እያ ሕጂ? ወይ ነየን ንምርካብ እዩ ማለት እዩ። ሕሑ። ብራቮ። ሓ። ያ። ያ። ሰላም። ሰላም። ደሓን ዶ? ሰላም። ከመይ ኣምሲኻ? ኣምላኽ ይመስገን፣ ቤላ፣ ባኻ? ጽቡቕ ወላነ፣ ጽቡቕ ኣምሲ፣ ክቡር ስፋሕ። ይቕሬታ ጠጠው ኣቢልናካ፣ እዚ መደብ እዚ፣ ያ። ብምኽንያት ሓድሽ ዓመት ዘዳለናዮ እዩ። እተን ሕቶ ኣርባዕተ እየን። ያ። እተን ኣርባዕተ ሕቶ እንተ ደኣ መሊስካየን፣ ሓንቲ መጽሓፍ ናይ ትግርኛ ክትስለም ኢኻ። ክንሓተካ ፍቓደኛ ዲኻ? ያ፣ ፍቓደኛ እየ። እሞ ናብ ሕቶይ ክኣቱ። ኦኬ። ኦኬ፣ ቅድሚኡ ግን ስምካ መን? ዓወት እበሃል። ኦኬ፣ ዓወት ሓወይ፣ ኣነ ኸዓ ሓሚ ይበሃል። ኦኬ፣ ጽቡቕ ሌላ። ኦኬ፣ ጽቡቕ ሌላ። ቀዳሚት ሕቶይ። ያ። ኣብ ናይ ቤት ትምህርቲ ግዜኻ ጀሚርካ ክሳዕ ትውድእ፣ ብፍላይ ድማ ኣብ ክላስ ከለኻ፣ ኣብ ክላስ ኮፍ ኢልካ ከለኻ፣ ሓ ሪእኻ ትፈልጥ ዶ? ያ፣ ፈልጥዎ። ተረዲኣትካ? ያ፣ ሓ። ብራቮ። ሰላም። ሰላም። ደሓን ዶ? ከመይ? ኣቦ ሶኒ፣ ከመይ ኣምሲኹም? ቤላ፣ እግዚኣብሔር ይመስገን። ጽቡቕ። ሰላም፣ እግዚኣብሔር ይመስገን። ከመይ? ቤላ፣ ወላ ኣነ ጽቡቕ ኣምስየ። ክቡር ስፋሕ፣ ናይ ሎማዓንቲ መደብና ሓድሽ ዓመት ኣትያ እያ። እተን ሕቶታት ኣርባዕተ እየን። ኦኬ፣ ተሓጋጊዝኩም ኣርባዕተ እየን ትምልስወን። ኣርባዕተ እንተ ደኣ መሊስኩመን፣ ሓንቲ መጽሓፍ ክትስለሙ ኢኹም። ክንሓተኩም ፍቓደኛታት ዲኹም? ያ፣ ፍቓደኛ ኢና። ያ፣ ፍቓደኛታት ኢና። እሞ ናብ ሕቶይ ክኣቱ። ኦኬ። ኦኬ። ብመን ክጅምር? ኖርማል፣ ብኣይ ዋላ ጀምር። ብኣኻ፣ ኦኬ። ኣብ ናይ ቤት ትምህርቲ ግዜኻ ጀሚርካ ክሳዕ ትውድእ፣ ብፍላይ ድማ ኣብ ክላስ፣ ሓ ሪእኻ ትፈልጥ ዶ? ያው ቀዳማይ ክፍሊ ሓሪቐ እፈልጥ። ሓሪቕካ ትፈልጥ? ሓሪቕካ ማለት ድዩ? ሓሪቕካ፣ እታ ሕቶ ትመጽእ ድማ። ኦኬ፣ ኣብ ናይ ቤት ትምህርቲ ግዜኻ ጀሚርካ ክሳዕ ትውድእ፣ ብፍላይ ድማ ኣብ ክላስ ከለኻ ሓሪቕካ ትፈልጥ ዶ? ያ ይፈልጥ፣ ሓደ። ሓሪቕካ ትፈልጥ ኢኻ? ሓ። ሓደ ሪኤ ይፈልጥ፣ ቀዳማይ። ብራቮ። ናብ ካልእ ሕቶይ። ናይ ቀደም ኣቦታትና ዝመልስዎ ዝነበሩ፣ ካብ ዝነበሩ ብቆርበት ዝተሰርሐ ወይም ብጎማ ዝተሰርሐ ጫማ እንታይ ተባሂሉ ይፅዋዕ? ኦ ብሩደር፣ እዚ ፈልጦን እየ ማለት። ፈልጠና። ብቆርበት ዝተሰርሐ ጫማ? ወይ ብጎማ። ብጎማ? ወላ ኣይፈልጦን እየ። ኦኬ፣ ከራምበ፣ ሃራምበ ይበሃል። ኦኬ፣ ከራምበ? ከራምበ። ከራምበ? ወይ ሃራምበ። ሓድሽ ቋንቋ። ካልኣይቲ ሕቶይ። ናይ ቀደም ኣቦታትና ዝመልስዎ ካብ ዝነበሩ ብቆርበት ዝተሰርሐ ወይ ብጎማ ጫማ እንታይ ተባሂሉ ይፅዋዕ? ከራምበ። ብራቮ። ካልኣይቲ ሕቶይ። ናይ ቀደም ኣቦታትና ዝመልስዎ ካብ ዝነበሩ ብቆርበት ዝተሰርሐ ወይ ድማ ብጎማ ናይ መካይን መሳሊ ጫማ እንታይ ተባሂሉ ይፅዋዕ? ከራምበ። ብራቮ። ከራምበ፣ ሃራምበ። ናብ ካልኣይቲ ሕቶይ ክሰግር እየ። ብኣኻ ማለት እዩ። ናይ ቀደም ኣቦታትና ዝመልስዎ ካብ ዝነበሩ ብቆርበት ዝተሰርሐ ወይ ድማ ብኖርማል ጎማ ምሻሉ ናይ ጎማ ናይ መካይን ብኸም መሳሊ ስራሕ ዝነበረ ጫማ እንታይ ተባሂሉ ይፅዋዕ? ከራምበ። ከራምበ። ያ፣ ከራምበ። ሳልሰይቲ ሕቶይ። ዓሳ ብምንታይ የስተንፍስ? ብነፋይ። ብነፋይ ወደ። ነፋይ እንታይ? መንፊት? መተንፈሲ ናቱ ኣለዎ። እሞ እንታይ ይበሃል? ነፋይ። ኣይኮነትን። እንታይ ኣይኮነትን? እንታይ ዳ? ብሳምቡእ የስተንፍስ። ዋ። ሳልሰይቲ፣ ክልተ መሊስካ ጽቡቕ። ዓሳ ብምንታይ የስተንፍስ? ዓሳ ብምንታይ የስተንፍስ? ብቆርበቱ። ብቆርበቱ? ያ። ያ፣ ዋላ ንሕና ቆርበትሲ ኩሉ እዩ ዘጠቓለለ እዩ። ዋላ ኣብቲ ፍንጫናስ ቆርበት ኣለዎ። ብዝያዳስ ብምንታይ? ያ፣ ኣነ ብቆርበት እየ ዝብል፣ ማለት ኣብ ውሽጢ ማይ ስለ ዝነብር። ኦኬ፣ ኣብ ውሽጢ ማይ ስለ ዝነብር ብሳምቡእ የስተንፍስ። ሳልሰይቲ ሕቶይ። ያ። ክልተ መሊስካ ጽቡቕ። ዓሳ ብምንታይ የስተንፍስ? ዓሳ ብምንታይ የስተንፍስ? እወ። ዓሳ ብምንታይ የስተንፍስ? I don't know። በፍንጩ ዓሳ ብምንታይ እንዴ? ዓሳ ኣብ ማይ ዝነብር ዓሳ ብምንታይ የስተንፍስ? ኣይትፈልጠና? ኣየስተንፍስን እዩ ዓሳ። ኣየስተንፍስን። ያ፣ ይብል ማለት እዩ። I don't know። ኦኬ። ያ፣ ዓሳ የስተንፍስ እዩ፣ ብሳምቡኡ ድማ የስተንፍስ። ብሳምቡኡ፣ oh my God። ሴቲ። ዓሳ ብምንታይ የስተንፍስ? ዓሳ ኣይተንፍስን እዩ። ኣየስተንፍስን እዩ። ብመናፊት የተንፍስ። ብመናፊት። ብመናፊት የተንፍስ። ያ፣ መናፊት እንዲ ግን ኣብርሀለይ ጽቡቅ ጌርካ። ብመናፊት መናፊት እዩ። ያ። ብመናፊት የተንፍስ። እንዳ ብየናይ ወገን ምዃኑ እምበር ብመናፊት የተንፍስ ፈለጥ። ኣብርሀለይ ጽቡቅ ጌርካ። ኣብ ዓዲ ዓሳ ዓበን ኣለዋ። ኖ፣ ኖ፣ ተማሂርና ኢና እምበር። ናይ ብመናፊቱ ሲ በዚ ናይ ቆርበቱ በዚ ናይ ክሳዱ ዘሎ ድዩ፣ I don't know፣ ብየናይ ምዃኑ እምበር ብመናፊቱ ከም ዘስተንፍስ እየ ዝፈልጥ። ያ፣ ሕጂ ዓሳ ብኸምዚ የስተንፍስ እዩ። ያ። ንፈልጣ ኢና። መናፊቱ ምዃኑ ያ፣ ሹር። ከባቢ ድዩ ዋላ እንታይ ኣይደለም። መንገብገብ የብሉን። ከባቢ ያ፣ ኣብዚ ናይ መሰንገሊኡ ማለት ድዩ፣ I don't know፣ እንደ በዚ ናይ መሰንገሊኡ ከባቢ ከይከውን። ትሕግዞ ድያ? ብምንታይ መንፈስ እዩ? ዓሳ ከም ዝበለ እዩ። በፍንጩ መንፈስ ካዮ ምንጋ። በፍንጩ። ኦኬ፣ ብሳምቡኡ የስተንፍስ። ሳምቡኡ ኣብዚ ዘይኮነን ዘሎ። መንፊት ንሱ እንድዩ፣ መናፊት ግን ኣካል ኣሎ፣ ብሳምቡኡ እዩ ዘስተንፍስ። እቲ ናይ መወዳእታ ሕቶ፣ ኣጆኻ። ክንደይ መሊሰ ኣለኹ? ዳርጋ ተጋጊኻ። ራብዐይቲ። ያ። ንቑጽ መሬት እዛ ዓለም ክንደይ ኣብ ርእሲ ክንደይ እዩ? ማያዊ ክፋልከ ክንደይ ኣብ ርእሲ ክንደይ እዩ? እንታይ ትብል ኣሎ? እንታይ፣ እንታይ? ኣነ ይፈልጦን እየ ብሩደር እዚ። ከቢዱ እቲ ሕቶ። ቀይረለይ። ኦኬ፣ ምስላ ቀይረልካ ሓንቲ? ያ። ኦኬ። ተሃዊኸን ይደፍኦ ዳሽ ዳሽ። ተሃዊኸን ዝደፍኦ? ተሃዊኸን ይደፍኦ። ትርጉሙቱ ዚሮ። ዚሮ። ኦይ! ኣበይ ኣይስማዕ እዛ ዘረባ፣ ኣበይ ማርያም ኣይስማዕ እዛ ዘረባ። ምስላ መሊኣ። Come help me, man, bro. Yo, bro. But it was happened. ተሃዊኸን ይደፍኦ። ተሃዊኸን ይደፍኦ። መውፅኡ ኸ ፀገም፣ መውፅኡ ፀገም። ኣንቱም ደቅና ደሓን ድዩ እዚ ኩሉ ስቤዛ? ኣይኮነን፣ ተደቢረን ሓፍሶ። ተደቢረን? ሓፍሶ። ተደቢረን ሓፍሶ። ያ፣ ስለ ተሳትፎኹም ብልቢ ነመስግነኩም። ታንክ ብሩ። ሰናይ ናይ ምዝንጋዕ ግዜ፣ ርሑስ ሓድሽ ዓመት፣ ሃፒ ኒው ይር ብሮ። ኦኬ፣ ዳንከ። ራብዒትን ናይ መወዳእታ ሕቶ። ክልተ መሊስካ፣ እዚኣ ከቢዳትካ ኣላ ማለት እዩ። ንቑጽ መሬት እዛ ዓለምና ክንደይ ኣብ ርእሲ ክንደይ እዩ? ማያዊ ክፋልከ ክንደይ ኣብ ርእሲ ክንደይ እዩ? ቅድሚኡ ግን ማያዊ ክፋል ዶ ይዓቢ ዋላ ንቑጽ መሬት ናይ ዓለም እሞ? ማያዊ ክፋል። ኦኬ፣ ሕጂ ክንደይ ኣብ ርእሲ ክንደይ? ሰለስተ ኣብ ርእሲ ኣርባዕተ። ማያዊ ክፋል። ያ። ንቑጽ መሬት ከ? ሓደ ኣብ ርእሲ ኣርባዕተ። ብራቮ። እዚኣ መሊስካያ፣ እዛ ናይ ዓሳ ከቢዳትካ፣ ስለ ተሳትፎኻ ግን ብልቢ ነመስግነካ። ርሑስ ሓድሽ ዓመት። ኣሜን። ብሩኽ ምሸት። የቐንየልና። ናይ መወዳእታ ሕቶ። ኦኬ። ንቑጽ መሬት እዛ ዓለምና ክንደይ ኣብ ርእሲ ክንደይ እዩ? ከምኡ እውን ማያዊ ክፋልከ ክንደይ ኣብ ርእሲ ክንደይ እዩ? መጀመርታ፣ ንቑጽ መሬት ዶ ይበዝሕ ኣብ ዓለም ወይስ ማያዊ ክፋል? ኤን እቲ ዝዓበየ ቦታ ዝሽፍን? ንቑጽ መሬት ማዕረ ይመስለኒ። ማዕረ። ኦኬ። ንቑጽ መሬት ክንደይ ኣብ ርእሲ ክንደይ እዩ? ማያዊ ክፋልከ ክንደይ ኣብ ርእሲ ክንደይ እዩ? ኦው፣ እዚኣ ሽዊሪግ እያ። I don't know፣ እታ ዓርከይ ተዝህሉ ምሓገዘኒ ነይሩ። እሱ ምናልባት ቁሩብ ይሓይሽ ይኸውን ካባይ። እዚኣ ኣለፈኒ። ኦኬ፣ ኣየናይ ክፋል ከበዝሕ ኢልካኒ? ኣነ ማዕረ ይብል። ማዕረ ኢልካኒ። ያ። ኦኬ፣ ማያዊ ክፋል በዝሕ፣ ንቑጽ መሬት ሓደ ኣብ ርእሲ ኣርባዕተ ክኸውን ከሎ፣ ማያዊ ክፋል ድማ ሰለስተ ኣብ ርእሲ ኣርባዕተ። ማያዊ ሓደ? ማያዊ ክፋል ይዓቢ ካብ ንቑጽ መሬት። ተረዲእካ። ሓደ እሱ ሰለስተ ኣብ ርእሲ ኣርባዕተ። ሰለስተ ኣብ ርእሲ ኣርባዕተ። ንቑጽ መሬት ድማ ሓደ ኣብ ርእሲ ኣርባዕተ። ሓደ ኣብ ርእሲ ኣርባዕተ። ስለ ተሳትፎኻ ብልቢ ነመስግነካ። ርሑስ ሓድሽ ዓመት፣ ብሩኽ ምሸት። ኣነ ከማን የቐንየለይ። እሺ፣ የቐንየልና። ራብዐይቲ ናይ መወዳእታ ሕቶ። ንቑጽ መሬት እዛ ዓለምና ክንደይ ኣብ ርእሲ ክንደይ እዩ? ማያዊ ክፋልከ ክንደይ ኣብ ርእሲ ክንደይ? መጀመርታ ማያዊ ክፋል ዶ በዝሕ ናይ ዓለም ወይስ ንቑጽ መሬት እሞ? ኣለስ ግላይክ ኩሉ ሓደ እዩ። ሓደ እዩ? ያ። ያ፣ ማይ በዝሕ። ማይ በዝሕ? ያ። ሓራይ፣ ናትካ ክንደይ ኣብ ርእሲ ክንደይ? እንደ እዚኣ ምረጽ የብላን? ምረጽ የብላን። ክንደይ ምዃኑ ብሎ ንኽእል ኢና። I don't know፣ ምናልባት 100 ካብ 100? ዝበሉ ይስምዑ። ኦኬ፣ ናትካ ኸ? 50 ፐርሰንት ንቑጽ እዩ። ሕጂ፣ 90 ፐርሰንት ዝነቐጸ እዩ። ኣብዚ ናይ 90 ፐርሰንት ሲ? ኣበይ መፈሊጥካ እዚ? ኣብ ትምህርቲ። ኣብ ትምህርቲ ምሽ? ሕጂ ክንደይ ኣብ ርእሲ ክንደይ? ከምዚ ኣብ ርእሲ ከምዚ ንቑጽ መሬት ማያዊ ክፋል ከኣ ከምኡ ተባሂሉ እዩ ተገሊጽልና። ክምረጽ ከለዎ ነይሩ። ኣይፈለጥናዮን ዘለና ሓግዝ። ናይ መወዳእታ ሕቶ ኣጆኹም። እስኪ ድገመልና እታ ሕቶ። ንቑጽ መሬት እዛ ዓለምና ክንደይ ኣብ ርእሲ ክንደይ እዩ? ከምኡ እውን ማያዊ ክፋልከ ክንደይ ኣብ ርእሲ ክንደይ እዩ? ንቑጽ መሬት ናይ በይኑ ክልቲኡ ነናቱ ኣለዎ ማለት እዩ። ክሕግዘኩም። ኦኬ፣ ንቑጽ መሬት ሓደ ኣብ ርእሲ ኣርባዕተ፣ ማያዊ ክፋል ድማ ሰለስተ ኣብ ርእሲ ኣርባዕተ። ማያዊ ክፋል ዓቢ ድማ ጽቡቕ ነይሩ ኣብ ዓለም። ስለ ተገዳስነትኩም፣ ስለ ተሳትፎኹም ብልቢ ነመስግነኩም። ያ።